Bella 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 نخرتت زوفيت لقعنا سلتا كرقت كي بلد كقايد كم سبي بجانا تنتيو زبلت عمري عبلانا بالله عبلانا بالله دحاندو متسخن كل خن وبعد حال متسخن بقدامنت كل قداتكن او زيبكن نبال زمدناتات نمهناتن امون قدك انشيو زلو طمرت نمحيال ተዋሃይድና ምእንቲ ክንሰርሕ ከነማልኦ ዘለና ነገራት ንምያት ኣብዚ ምርካብከን ብስመይን ብስም ማሕበር ደቂ ኣንስትዮ ኤርትራውያን ሰሜን ኣሜሪካ እዋና ልባዊ ሰላምታይን ዕዙዝ ምስጋናይን ከቅርበልክን ኣብ ቀዳለይ እዛ ኣኼባ እዚ ነቲ ብምክንያት ሓድሽ ዓመት እዋና ኣብ ኩሉ ኩርናዓት ዓለም ዘለና ደቂ ኣንስትዮ ነንሕድሕድና ክንራኸብን ብሓባር ናይ ምይጥ ኣርእስቲ ብምስራሕ ክንዛተ መፀዋዕታ ዘቕረብናዮም ቀፀልቱ እዩ ናይ ልዝብ ኣርእስቲ ክመርሓን ናይ ልዝብ ኣርእስቲ ክሰብዓን ክመርሓን ንመንእሰያት ደቂ ኣንስትዮ ፍሉይ መፀዋዕታ ከም ዘቕረብና ከዓ ዝዝክርኦኽን መፀዋዕትናና ተቐቢላ ንገሌና ጓልና ንገሌና ሓፍትና ሳብሪና ሳህለ ከመስግና ይፈቱ ከም ደቂ ኣንስትዮ 225 ፃዕራና ምምዋሃድ ከነረጋግጾ ናይ ንኽእል ዓወታት ምስክር ስንግበረ ንዓናን ዝመፅእ ውሉዳታትን ብሩህ መፃኢ ንምውሓስ ነንሕድሕድና ክንደጋገፍ ድምፅና ከነሕይር ነባሪ ዝምድናታት ንምህናፅን ኣውንታዊ ናይ ምትሕባር ሕድሕዳዊ ምድግጋፍን ሃዋሁ ንምፍጣርን ሓባራዊ ዓቕምና ከነዋድድ ብሓባር ናይ ምይጥ ኣርእስቲ ብምስራዕ ክንዛተ መብፃዕቲ ስንእቶ ኣብዚኣ ዘለና ማለት እዩ ስሩዕ ኣኼባታትን ሰፊሕ ሰሚናራትን ብሓባር ከነዳሉ ግዚኡ ሕጂ እዩ እሞ ድሕሪ ናይ ሳብሪና ዝተምህሮ ካብዚ ናበይ ንዝብል ሕቶ ርእቶታት ክንክትባ ብትሕትና ክንሓተት ኢና ሕጂ ግን ከውሰር ብሓፂሩ ክትትርጉምዮ እንተኽእልኪ ወይ ኩልኽን ትሰምዓ እንትኾን ክንትግርኛ ከዓ ናብ ሳብሪና ክንሓልፍ Nej, något jag var nere att negrini. اوكي ዝኾነ ኣሎ ሰብ ኣብዚ ትግርኛ ዘይተረድኦ እዛ ዝበልክዋ ኦኬ go ahead Sabrina يلا رأيي لي ماما تجا لما أنتي نعاون مجمرة إيو عد ما جرك لي نايدك أنستيو زكبر تساتيف عيفلني أنا المجمرة جزئيو جن أتي دتزاربني أنا نسخن ماما تجا نحكي خستاجر إنه مالتي أتي من هذا أب سدة زلنا كلها تفحد بالك تتسجمات زجات ما بدك أنستيو ببز حس لأنه سمعوا ولا بزناي سوشيال ميديا أنت عايش مخون كم زي عمت مع تدك أنستيو مسكونة قال زربا مالسيو أستمهرو جبر بزعبا دك أنستيو عمت قالت زارب بق عمت يخون حجي أتي نستزاربنا أنا نسخن كم زي مسرة تاوز خونة لوت إلى إذا حسب أنا بت ولا صراحة يابز مو يابز زنت فلو زلو خناي أمرو نايسنا أمرو مالتيو كم ترابيست خوينا نعلى 10 عام زخوني سري حلو ناتي دحر بايتا وربكا خنا نقركنا أخلو خو عبس مارا يونيفرسيتي educational psychology تمهيرة دحر ناو أمريكا مس مزاهو زي international studies دحر كا social work clinical بدحريو أمنا refugee resettlement agency سريحة دحر زحلف عامتات كأب سالزبري يونيفرسيتي زبحان مالتي كم ترابيست حجنا يقول كي سالني private practice بانا mental health مالتي حجي زملو أخري أخلو نحنا كم دك أنستيو تمات أنا كأتعبابيانا حجي أف سدة قال كستقبلوا اللي خلوه كمين يرنا أبي علنا زبل نايدك أنستيو تريس لنا زارب دلنا بزو حالو زعبت وي تتساقطسي حجي أب
ኣብቲ ሕብረተሰብ ኣሎ እንጂ ኩላሓና ኣነ ብናተይ ብውልቃዊ እምነተይ ኣረዳድኣ ኩላሓና ኣይጠዓናን ኢለ ድሓስብ ብስነ እምሮ ብዙሕ ኣለና እኩብ ዘይሓወየ በሰላ ኣብ ደቂ ኣንስትዮ ከዓ ዝገደደ ማለት እዩ ምስቲ ናይ ባህልን ልምድን ናይ ቁጠባን ገለን ተሓዊሱ ከም ኣዴታት ከዓ ናሱ ኣብቲ ርእሱ ዝኸኣለ እቲ ፆሩ ይዓቢ ሕጂ እዚ ሓንሳ ኣብ ዓመት እኹል ኣይኮነን ሕጂ መሰረታዊ ክብል ከለኹ እንታይ እዩ ካብ መጀመርያ መሰረት ክንብል ከለና ኣብ ናይ ስነ ኣእምሮ ሲ ንኣብነት ክህበክ እንተኮይነ ብዙሕ ሕማማት ኣሎ ናይ ኣእምሮ በዓል ናይ ቃዝኖት ኣሎ ዲፕሬሽን ጭንቀት ኤንግዛይቲ ገለ ብዙሕ ኣሎ ካልእ ዓበይቲ ሕማማት ሕጂ መሰረት ናይቲ ኩሉ ሕማማት ተፈላለዩ እንዲ መዓት ከም ዝገረብ ጌርና ተወሲድና ያሲ ትሰራውር ድሓርቲ ጉንዲ ድሓርቲ ጨናፍር ገለ እንዲ ዘሎ ኣብቲ ሰራውር ክትርኢ ከለካ ኣእምሮ ሕማም ወይ ጥዕና ናይ ኣእምሮ ክጎለና ከሎ ትመሰረቱ ትስሩ ፍርሒ ወይ ከዓ ጉለት ናይ ውሕስነት ጎደሎ ውሕስነት ዘንቆሎ እዩ እቲ ብምልኡ ሰራውርን እቲ ጉንድን እቲ ጨናፍርን ዘምፆ ማለት እዩ ሕጂ ኣብቲ ጨናፍር ጥራይ ኣተኪርና ተናቁፅልቲ ገለ ክንብል ንኽእል ኢና ግን ኣብኡ ኣይውዳእን እዩ ነቲ ሱሩ ኢኻ ክትሪኦ ደለካ ነቲ ጉንዲ ገለ እምበር ላዕለ እንድሕር ሕጂ ቀምቂምናዮ ገለሲ ኩሉ ግዜ ክትዕንብብ ሕጂ እቲ መሰረት ዝኾነ ሕማም ክንብል ከለና ሲ ብኸምኡ እየ ዝርዮ ናይ ደቂ ኣንስትዮ ከዓ መጀመርያ ብውልቅና ኢና ክንጅምር ዘለና እንታይ ንገብር ብብዝሒ ሕጂ ብሃገር ደረጃ ወይ ብናይ ኮሚኒቲ ብናይ ማሕበር ገለ ክንብል ከለና ተኣኪብና እንታይ ክንገብር ኣለና ምስ በልና ብደገ ብናይ ቅርፂ ኢና ንጅምር ዝበዝሕ እዋን ሕጂ ወላ ናይ ትካል ንብል ሕጂ ናይ ትካላዊ ኣሰራርሓ ከመይ ይኮን ኣሎ እንታይ ዓይነት ፅሑፋት ክፅሓፍ ኣሎ እንታይ ዓይነት ሕጊ ገለ ክብል ኣሎ በናይ መምርሒ ኢና ክንጓዓዝ ዘለና እዚ ኣብ ቦትኡ እንዲ ዘሎ ኣላይ እዩ ግን እንታይ ኣሎ ትፀገም ከመይ ኣለና ኸ ንሕና ሕጂ እንታይ ኮይኑ ስምዓን ካባና ምሽ ኣነ ኣለኹ በብሓደ ውልቀ ሰብ ተደሚርና ኢና ሕጂ ተኣኪብና ዘለና ኣነ እንድሕር ብዙሕ ኣለኒ ዘይተፈወሰ ቁስሊ ዲ ሕማማት ናይ ውሽጠይ ኩላህና ከዓ ከምኡስ ተኣኪብና ሲ ከመይ ጌርና ኢና ሞ ሓደ ነገር ለውጢ ኸነምፅእ መጀመርያ ብኣና እዩ ክጅመር ዘሎ ሽዑ ተኣኪብና ሓደ ለውጢ ክመፅእ ክእል ሕጂ እቲ ተወሃሂድካ ምስራሕ ዝብል ቀፃሊ ኢና ንሰምዖ ውህደት ወላ ከምዚ ተጀሚሩ ተገዲፉ ብዝሒ ኢኻ ትርኢ ወይ ይፈርስ እቲኦም እንዲኦም ከምዚ ገይሮም ትበኣስነ ንሕርድካ ወይ ደይምርድዳእ ወይ ዘይምትእምማን ገለ ሕጂ እዚ ክዳጋግም ከሎ ዝበዝሕ ሰብ እንታይ ይብል ብተመክሮ ክንመሃር ኢና ተመኪርና ኢና ሕጂ እዚ ኣይሰርሐትን ከም ብሓድሽ እሞ ንጀምር ካብ ኣሕሽ ድበለት ክንገብር ኢና ይብሉ ማለት እዩ ወይ ንብል እሳ ከዓ ገለ ትፈርስ ከምኡ እናበልካ ስመዋእልካ ትፈርስ ተዓርያ ሕጂ ሲ እንታይ ኣሎ ቀፃሊ ከፍርሶ ከሉ ሓደ ነገር እንታይ ኣሎ ክንብልሲ ክንክእል ኣለና ሕጂ ኣነ ከመይ ኣለኹ ንሕና ከመይ ኣለና ሲ ኣይንሓትትን ማለት እቲ ናይ ኣእምሮ ጥዕና ወይ እቲ እንታይ እዩ ኣእምሮ ማለት ሓሳብ እንታይ እዩ ጥዕና ዘይምህላው እንታይ እዩ ገሌና ስለ ዘይንዛረበሉ ኢለ እየ ኣነ ዝግምት ምክንያቱ ናይ ኣእምሮ ሕማም ክበሃል ከሎ ሰብ በቃ ከምዚ ምሻሎ ከይዳቶ በቃ ተፀሊሉ ጨርቂ ደርቢው ተዘይኮይኑ እቲ ናይ ጥዕና ኣእምሮ ዝምልከተና ኮይኑ ኣይስማዓናን ሕጂ ናይ ግድን ኣይኮንካን ኮ ኣነ ጨርቀይ ደርቢ ገለ ጥራይ ኣይኮንኩን ኮ ናይ ኣእምሮ ሕክምና ክገብር ደለኒ ቅድሚ እየ ከማን ክርአ ደለኒ ቁርብ ሕጂ ኣነ እንድሕር ኣብ ሂወተይ ጭንቀት ኣለኒ እንተኮይኑ ግን ይነጥፍ ኣለኹ ስርሐ ይሰርሕ ኣለኹ እንድሕር ኣሎ ኮይነ ስለ ዝነጥፍ ዘለኹ ሂወተይ ናብ ሕክምና ከይደ ወይ ናብ ተራፒስት ከይደሲ ከሰላስል ክፍትሽ ንነፍሰይ ክምርምር ክርኢ ይኽእል እየ እንድሕር ጨርቀይ ደርቤ ዳሞ ከመይ ገይረ ነፍሰይ ክሕውያ ኣየለኹን እኮ ወይ በፋውስ እየ ወይ ክድቅስ እየ ወይ ክዕፆ እየ ደለኹ ማለት ሕጂ ንነፍሰይ ሲ እቲ ሪፍሌክሽን ዝበሃል እቲ ንነፍስኻ ምፍታሽ ክህልወና ኣይክእልኒ እንድሕር ኣብቲ ጥር ዝበፂሐ ሕጂ ከምዚ ዘለና ኢና ክንፍወስ ዘለና ሕጂ እንታይ ክንብል ንኽእል ሞ ኣነ ዳጥዒት እንድየ ዘለኹ ክንብል ንኽእል ኢና ምክንያቱ ሕጂ ጥዕና ሲ ናትና ትርጉም ኣውፂናሉ ኢና ጥዕና ማለት ናትና ንሕና ክህልወና ክእል እዩ ሕጂ ንኣብነት መሓዙት ባዕርክቱ ኣለውኒ ስድራይ ኣለውኒ ኣብ ስርሐይ ከይደ እንድሕር ምስ መሳርሕተይ ድበኣስቲ ኮይነ ከዓ ደይንሳቶም እዮም እየ ድብል ንዕኦም እየ ዘልግበሎ እምበር ኣነ ገለ ዶ ፀገም ህልወኒ ገለ ዝብል ውሕድ ሰብ እዩ ሕጂ እንድሕር ምስ ሰብ ተባኣይ ሰብ ዝበዝሕና ነቲ ሰብ ኢና ነላግበሉ ደይ ከምዚኡ ደይሰምዑ ኮይኑ እኳ እዩ ገለ ኢልካሲ ከምዚ ኢድና ኢና ነመልክት እምበር
ኣነ ድኾውን እቲ ፀገም ኣይንብልኒና ቀልጢፍና ስለ ዲፈንስቭ ንኾን ንነፍስና ክንከላኸልና ሲ ተእምሮና ብዙሕ ዝበላሓት ሕጂ እዚ እታ ኖ ዛይ ሰልፍ ትብላላ ብዙሕ ምሻሎ ትደጋገም ኣብዚ ናይ ፍልስፍና ገለመታት ከምዚ ብሓፈሻ ነፍስኻ ምፍላጥ ገለ ንብል ኢና ግን እቲ ትርጉሙ እቲ ተሓሳስባና ክንፍትሾ ማለት እዩ ብዙሕ ኣሎ ድሰተናዮ ክንዓቢ ከለና ሱቕና ንቕበሎ ከይመርመርና ሕጂ እቲ ሱቕና ዝተቐበልናዮ ሲ ይመርሓና ማለት እዩ ዝኾነ ሕጂ እቲ ብሊፍ ሲስተም ዝበሃልናዮ ውሽጥና ሲ ንኣብነት ኣነሲ ብውሽጠይ ማዕርነት ዘይቅበሉ ክኾን ይኽእል እዩ ማዕርነት ደቂ ኣንስትዮን ደቂ ተባዕትዮን ብኣፈይ ክዛረብ ክኽእል ኮኒ ዋሳእ ገለ ምነታት ኣስተምህሮ ህብ ገለ ኣብ ገዛይ ግን ንኣብነት ደቂ እንድሕር ኣለዎ ሓደ ወዲ ሓንቲ ጓል እቲ ዝዛረቦም እቲ ዝነግሮም ገለ ግን ፈላላይት እንድሕር ሓቲት ክንሕጂ ንበሎ ማፀቃ እንታይ ደኣ ትገብር ገለ ተልክንሲ ንነፍሰይ ከስለ ደይሪኣ ኖ ከምኡ እኳ ጓል ድኣሞ እንታይ ደይ ኣቢላ ንመርዓያ ገለ ብል ክኸውን ብውሽጠይ ምሻሎ እቲ ድኣመንኮ ደይፈትሽኮ ሕጂ ብዘረባ ከምዚ ኢንተሌክቹዋላይዝ ትገብሮ ነገር ኣሎ ብዘረባ ከምዚ ኣስተምህሮ እናሃብካ ወላ መፅሓፍ ክትፅሕፍ ትኽእል ኢኻ ክኸውን ኣለዎ እናበልና ንዛረብ ማዕርነት ደቂ ኣንስትዮን ደቂ ተባዕትዮን ሲ ክህሉ ኣለዎ ክብል እኮ ቀሊል እኮ ኣብ ተግባር ከ ከመይ ኣብ ተግባር ከዓ ኣንፃር ክኸውን ይኽእል እየ ኣንፃር ምዃነይ ከዓ ከምዚ ሰኒፈ ከምዚ ናተይ ሕምቀት ገለ ደይኮነሲ እቲ ተዓባብያይ እንዲኹም ገይሩ እንደሎ ትድሰትኽዎ ኣብቲ ክዓቢ ከልኹ ግን ከምዚ ሓላፍነት ክወስደሉ ኣለኒ ከምኡ ዓብየ ተበዲለ ክኾን ይኽእል እየ ግን ክሪኦ ኣብቲ ክዋሳእ ከለኹ ገለስ ነፍሰይ ከስተብለላ ዶ ክእል ሰብ ከዓ ከምዚ ትገብርለካ ምስ በለንስ ክንዲ ቀልጢፈ ንዑ ዘጥቅዕሲ እስከ እንታይ እየ ዝገብር ደለኹ ዶ ክብል ይኽእል ሕጂ እዚ እንድሕር ደይብልና ተኣኪብና ለውጢ ክነምፃእ ንኽእል ኢና በዝ ብንእሽተይ ኢና ክንጅምር ዘለና ሓደ ነገርሲ ብንእሽተይ ኢኻ ትጅምር ናብቲ ዝዓበየ እንድሕር ክትከይድ ትኾንካ ብዛዕበየ ይኮንና ክንጅምር ዘለና ብዓብ ብሃገር ደረጃ ንብል ኣይከውን እዩ ኩሉ ግዜ ድፈርስ ብንእሽተይ ጀሚርካ ንዓበየ ክኸይድ ኣሎ ማለት እዩ እሱ እቲ መስርሕ ሕጂ ነፍስና ክንፍትሽ ክንብል ከለና ሲ ሕጂ ኩላህና ተራፒ ክንከይድ ኣለና ማለት ኣይኮንኩን ግን ክንዛረበሉ ንኽእል ኢና ከም ዝኾነ ከምዚ ሓንቲ መገዲ ኮነት እንደላ ተራፒ ጥራይ ማለት ዘይኮነስ ወላ ተኣኪብካ ናይ ደቂ ኣንስትዮ ክስታይ ገለና ከምዚ ወላ ዝኾነ ሳፖርት ግሩፕ ክንብሎ ንኽእል ኢና ወላ ሽማ ወፂኻ ገለሲ ይሄን ይሄን ንብለሉ ይሄን ይሄን ክንብል ከለና ከዓ እንታይ ኣሎ ኣብቲ ናይ ሕውየት ሓፈሻዊ ናይ ሕውየት መስርሕ እንዲየ ክገልፆ ደልየ እዚ ቅንዕና ኩሉ ኣሎ ኩሉስ እቲ ሓቂ ክትዛረብ ኣለካ ከይሸፋፍንካ ሕጂ ንምንታይ እዩ ኣገዳሲ ሓደ ነገርሲ ክውንነት ኣሎ ኣነ ሕጂ ንበሎ ፍርሂ ይህልወኒ ብርቱዕ ፍርሂ ናይ ዝኾነ ሕጂ ንኣብነት ሰብ እንተኽብለኒ እዩ ሰብ እንተኽብለኒ እዩ ፍርሂ እናሃለወኒ ትፈርህ ዲ ክደለኺ ገለ እንድሕር ኢልክናኒ ኖ ኣነ ኮ ድሓኒ ወላ ሓንቲ ኮ ገለ ኢለ እንድሕር ዝኽሕዶ ተኮይነ ክሓዊ እውን ኣይክእልኒ ነቲ ነገራት ንክውንነት ከምቲ ዘለዎ ክንቅበሉ ኣለና ነቲ ኣወንታ ዘበለ ነገር ክንቅበሎ ቁልጡፋት ኢና ሕጂ ንኣብነት እንድሕር ንፍዕቲ እየ ክገለ ተይልክናኒ ዎ ድሓን ንፍዕቲ እየ ገለ ማለት ኣይበኣሰክኒ ንፍዕቲ እንዲ ክንትብላ እንደለኽን ግን እንታይ ኢኸ ኩሉ ግዜ ትደሃሊ ኣብ ነፍስኽስ እምነት ደይብል ክገለ ተይልክናኒ ድሓን እኮ ደሎ መዓንቲ እየ ገለ እየ ድብል ምክንያቱ ኣይፈቱ ኣይቅበላኒ ነታ ኣሉታስ ክሰምዕ ኣይደልኒ ግን ንሱ ወላ እቲ ኣሉታን ኣወንታስ ክንቅበሎ ዶ ንኽእል ከምቲ ዘለዎ ሕጂ ከምኡ ዓይነት እንድሕር ፈጢርና እቲ ይህን ምሂን ነገራት ከይከሓድና እቲ ክሕደት ሓንቲ ኣብዛ ናይ ባና መንታል ሄልዝ ዘዳለኽዋ ኣላ ሓንቲ ምኽሓድ ስኒ ዓበይ ሕማም እቲ ሕብረተሰብና ንሃና ንዝኾነ ነገር እንድሕር ዘይደለኻዮ ወይ ክትሪኦ ደለካ ትክሕዶ የለን ኢኻ ትብል እናሃለዎ ከለዉ ቅድሚኻ ሕጂ ከምኡ ገይሩ ንእምሮ ዘናውፅ የለን ኣብ ቅድሚኻ ሕጂ ኣነስ ኢደይት ሃሪመ ደም እናወፅኹ ከለኹስ ደም ወፅየ ገለ ተይልክንሲ ኖ ደሓኝ ኺ ኣይኮንኩን ገለ ተይልክ ሕጂ ኩልክ እንድሕር ሓንቲ ኮንክን ኢልክናነሲ ኣነ ነፍሰይ ክጠራጠር እየ እንታይ ደኣ ፈሲስ ማይ ደኣ ገለ ክብል ይጅምር ካብ ምሕር ኩልኽን ከምኡ ክሒል ክነወሲ ኣነ እውን ነፍሰይ ከኣምና ይቅድኒ ማለት እዩ ከምኡ ግን ቀፃሊ እዩ ደሎ ተዓባብያና ኣብቲ ሕብረተሰብ እንድሕር ዘይደልዮ ሰብሲ ይክሕዶ የለን ሕጂ እንድሕር ምኽሓፍቲ ኮይኑ ከዓ ኩንነት ንነፅጎ ኣለና ማለት እዩ እንታይ እንዳበልና ኢና ሞ ክንዛረብ እንታይ ኢና
ከነድምዕ ዝኾነ ነገር ሕጂ እቲ ዘሎስ ወላ እንዳፀላእናዮ ወላ ዕረ እንዳጣዕምናሲ ክንኩሕዶ የብልና ንስ እያ ዘላ ሕጂ እንድሕር ናይ ደቂ ኣንስትዮ ንዛረብ ተለና ኩሉ ክንዛረበሉ ኣለና እዚ ናይ ባህሊ ልምዲ ናይ ሃይማኖት ኩሉ ናይ ፖለቲካ ገሎ ዘሎ ከምቲ ዘሎ ነቲ ከትካፍእ ነቲ ከተሸኻኾ ደይኮነሲ እቲ ዘሎ ኣባይታ ምስ ረኣኻዮ ክትበኣሰሉ ወይ ክትካሰሰሉ ይኮነን እዚ እዩ ዘሎ እሞ እንታይ ክንገብር ንኽእል ከምዚ ምሻሎ ርትዓዊ ዝኾነ ሞጎት ምሻሎ ኣብ ሞጎት ክትቀርብ ከለኻሲ እቲ ጭብጢ ተምፅእ ሕጂ ሓንቲ ጭብጢ እንድሕር ኣላ ደስ ዘይብልህንስ ንዓ እንድሕር ሕባ ኣቢልያሲ ቅንዕና የብለይን ማለት እዩ ወላ ነቲ መደምደምታ ዝበፅሖ እዚ መደምደምታ ዝብሎ እውን ቁኑዕ ኣይኮነን ማለት እዩ ነቲ ጭብጢ ገሊኡ ሓቢአዮ ገሊኡ ከዓ ንቕድሚት ደፊአዮ ተኮይነሲ ወላ ሓንቲ ከምቲ ዘሎ ይኮንኩን ዘቕርቦ ዘለኹ እቲ ውፅኢት እውን ዘይኮነ ወይ ካብቲ ክውንነት ወፃኢ ውፅኢት ክህበኒ ማለት እዩ ከምዚ ንሕና ከነቐርብ ከለና ኣብዚ ዝበዝሕ እኮ ኣብዚ ናይ ሳይንስ እዮም ዝጥቀምሉ ሓደ ነገር ኣብዚ ናይ ወላ ኬሚስትሪ ላብ ገለ ክሰርሑ ከሎስ ኩሉ ነገርሲ ብዓቐን ርኢኻ በቲ ናይ ሳይንስ ዘሎ ክስታይ ማለት እዩ መምርሒ ሽዑ ኣብቲ ኮንክሉዥን ትበፅሕ እንድሕር ገለ ነጢርካ እቲ ኣዚኣ ክትከውን እዚ ኣይፈትኽዋን ገለ ንብል ትኮይና ግን ኩሉ ይፋሕ ድብል ማለት እዩ ልክዕ ከምኡ እቲ ንሓና ሂወት ካብ ሂወትና ጀሚርና ሽዑ ተኣኪብና ሓደ ነገር ስራሕ ክንሰርሕ ተኮይና ሕጂ ንኣብነት ተወሃሂድና ክንሰርሕ ዶ ንኽእል እንዲያና ሎም ዓንቲ ርእስና መጀመርያ እቲ ሕቶ ክመፅእ ዘለዎሲ ውህደትሲ ንምንታይ እዩ ዘድሊ ንምንታይ ኢና ክንወሃሃድ ዘድልየና ዘሎ እቲ ውህደትሲ እንታይ እቲ ንምንታይ ኣነ ተወሃሂድና ንስራሕ ንብል ዘለኹ ንስኻትክን ንምንታይ እዩ ከምኡ ክኾን ኣሎ ትብላ ዘለኽን ማለት እዩ ኩላሕናስ ነብስና ክንሓትት ሕጂ ገሊኡ ሰብሲ ኣይደሊን እየ በይነይ ተገሊለ ክነብር ደሊ ክብል ይኽእል እዩ ተወሃሂድካ ምስራሕ ምስ ሰብ ክሕወስ ገለ ኣይደሊን ክብል ይኽእል እዩ ናቱ ምርጫ ክኾን ይኽእል እዩ ዝበዛሕና ግን ክንነብር ትኮይና ጥዑይ ናብራ ጥዑይ ሂወት ክህልወና ተኮይኑሲ ፈቲና ፀሊእናሲ ብሓባር ኢና ክንዋሳእ ዘለና ናታትክን ጥቕሚ ናተይ ጥቕሚኡ ናተይ ጥቕሚ ከዓ ናታትክን ጥቕሚ ከምኡ ዓይነት እዩ ምክንያቱሲ ኣብ ሕብረተሰብና ነበርናሲ በይንኻ ተገሊልካ ክነብር ኣይትኽእልኒ ኢኻ ዝፍትኑ ኣለዉ ከምዚ ባሕታውያን ገለ ኮይኖም ግን ዝበዝሐናስ ኣብ ሓደ ስለ ዘለና እቲ ናሕና ድሕረ ባይታ እውን እቲ ቋንቋ እቲ ኣጣመታ ናይ ሂወት ስለ ዝእክበና ዘሎ ድሓርካ ኣብ ስደት ስለ ዘለና ከመይ ጌርናሲ እቲ ሂወትናስ ነፀብቆ ወይ ከዓ ናብ ጥዕና መገዲ ንወስዶ ብዝብል ኢና ንዛረበሉ ዘለና ሕጂ ውህደት ክበሃል ከሎ ብእንግሊሽታ ኮሂዥን እያ ትኾን ደላ ምሽ ክትወሃሃድ ከለኻ ውህደት ክበሃል ከሎሲ ኩሉ ግዜ ትሰማማዕ ማለት ኣይኮነን ሕጂ ንኣብነስ እንድሕር ኣብ ሓደ ገዛ ንቕመጥ ሰለስተ ሰባት ኣለናሲ ተዋሃሂድና ንነብር ኣለና ንሰርሕ ኣለና ኩሉ ነገር እዚ ኦርደር ዘሎ ብዘይ ማለትሲ ኩሉ ነገርሲ እቲ ሂወትናሲ ብዘይ ባእሲ ብዘይ ፅልኢ ኩሉ ነናሕና ሮል ማለት እዩ ዘለና ነናሕና ተራ ዘለና ኣብቲ ገዛ ኮይና ተዋሃሂድና ክንሰርሕ ተኮይናሲ እንታይ እዩ ከምኡ ገይርና ዘሎ ክንብል ኣለና መጀመርያ ምክንያቱ ዝበዝሕ ወላ ኣብዚ ናይ ኮሌጃት ዩኒቨርሲቲ ገለ ዝሰምዖ ናይ ሩሜት ኢሹ ኣሎ ናይ ሓዳር ገለ ሞይስ ንሓና ድሓን ናይ ሩሜትስ ገለ ሓንቲ ካብ ገለ ትመፅእ ሓንቲ ካብ ገለ ወይ ሓደ ካብ ገለ ብሓደ ዶርሚቶሪ ይቕመጡ ህውከት ዘሎ መዓት እዩ ኣብኩም ብሓንሳእ ክንነብር ኳ እታ ዕላማ ብሓደ ዘንብረካ ዘሎ ንትምህርቲ ኢልካ ኢኻ ኣብታ ገዛ ተቕመጥ ዘለኻ እታ ዝበዓልካ ውዒልካ ላይብረሪ በፂሕካ መፂኻ ገለ ንክድቅስ እያ ክሽነ ዶ እቲኣ ኩባያ ዶ ገለ ኢኻ ትበሃል ከምዚ ገይረሃኒ ዶ ገለ ኣብዚ ገለ ከምኡ መዓት በኣስ እዩ ኣብቲ ዩኒቨርስቲ ክሰርሕ ከለኹ ቀፃሊ እዩ ከምዚ ትሰምዕ ነይረ ሕጂሲ እንታይ እዩ ከምኡ ዘግብሮ ንሰብ ንምንታይ እዩ ቀልጢፉ ሰብ ድታፋነን ዝበኣስ ክወሃሃድ ደይክእል እንድሕር ኢልናሲ እቲ ዘሎ እቲ ባዕታታት መጀመርያ ቁርብ ክዛረብ ድሓር ኣብ ይህን ምሂን ክንከይድ ብዙሕ ክዛረብ ስለ ዘይደሊስኒ እሽተይ ከዓ ሕቶ ንመስል ክንገብሮ ኢና ሕጂ እንታይ ኣሎ እታ መጀመርያ ትመፅእ እታ ኣብዚ ናይ ስነ ልቦና ዘላ እቲ ኢጎ ዝበሃል ንኩሉ ሰብ ኣለዎ እንዲኡ እቲ ኣነነት ሕጂ ኩላህና ክንዓቢ ከለና እታ ዝበልኳ ውሕስነት ጎደሎ ኢና
حجي تي insecurity زبحان أنا ناتي علني تا مسايت قمة زلخ أنا تالو أنا بقول حجي زخونا نجر كتزارو كلها كسمع كله تريجر بحالالو تدقس كسمعت ولا بخال حاسبات كلها أنا بت أنا دفرحنا ويك أي إله أنا خيت خون دبلوت ويك أقليلا تخون نحلف أزها خيرنا وي كاسكيسوني ناب هلخ ويك عن ناب بأسي خيت حج انت مالتي سي اندحر زبأس كوينا مسبات قصال زيرا رادأت خوينا سي من بعلوس ملكت نحد قصلي زي تفوسه تتريجر دبحاسي سمعتي سي قسقسالو اتسب ولا دحن كم تزولو يتصرفن ولا يهالو اندحر زقسقسان سمعي زي بلي ናይ ግድና ኮንኩን ክበኣሶም ከምቲ ዝፀረፈ ንክፀርፎ ሰሚዐዮ ኮሶ ክብል ክእል ወይ ከዓ እቲ ዝግበር እንድሕር ዘዋፃኑ ዘይኮነ ምስ ሰብ ክነብር ዘይክእለ ከዓኒ ኣብ ካልእ ቦታ ይቕየር ወይ ገለ ናብ ፍታሕ ድኸይድ እምበር ከርእዮ እየ ገለምታት የለን ከምዚ ምሻሎ እቲ ስምዒት ኩሉ ግዜ ገንፊልና ንሰሓሓቡ ከምኡ ሕጂ እዚ ታሲ እዚ እናሃለወሲ ውህደት ኩሉ ይክእል ሕጂ ካብኻትክን ሓንቲ እንድሕር ትዛረበንላ እቲ ዝኾነ ትዛረበኒ ዘላሲ ክሰምዓውን ኣይክእልኒ ከምቲ ዘሎ ምክንያቱ እቲ ክሰምዕ ከለኹሲ ጥውይዊ ዝበለ እዩ ዝኾን እቲ ተራጓግማ እቲ ኢንተርፕሪቴሽን ዝበሃሲ ከምዚ ዝበልህንስ ከምዚ ማለታ ድያ ዝሓለፈ እዋን ከምዚ ክትብል ኮላስ ከምዚ ላቶ ኔራ ንከስቶ ገለ የለሲ የላግብን የቀናብርን እየ ውሽጢ ኣይኮነ ሕጂ ከመይ ጌርና ክንወሃሃድ ውህደት ከመይ ገይሩ ክመፅሙ ሕጂ እንታይ ክብለኒ ብመወዳእታ እዚኣ ምክብላ ድሓር ኣብቲ ይህን ክንከይድ ክልተ ነገር ይክብል ደሊ ሓደ ክንወሃሃድ ንደሊ ኢና ኮይኑ ስምዓኒ ኩላህና ዘለና ተዋሂድካ ምስራሕ እንድሕር ንደሊ እቲ ኮይና በቲ መሰረቱ ጀሚርና እቲ ክግበር ደሎ ወላ ይኽበድ ወላ ይበርትዓና ብኡ መገዲ ክንከይድ ኣለና ማለት እዩ ኣብቲ ናይ ሕውየት እንድሕር ተዋሂድና ክንሰርሕ ንደሊ ኢና ግን እዚ ትብልዮ ዘለኺ እንድዒ ዝከኣል ዶኾን ኣይመስለን ገለ ንብል ተኮይና ግን ኣብታ ዓንኬል ኢና ክንከይድ ምክንያቱ ሓደ ነገርሲ ጠለብ ኣሎ ኣብ ዝኾነ ናይ ህይወትስኒ ጠለብ ይሓተካ ሓደ ነገር ንኣብነት እንድሕር ናተይ ክሳይ ቤት ንበሎ ሓደ ሞያ ክመሃር ተደሊ ካልእ ሞያ ናይ ስነ ኣእምሮ ዘይኮነስ ወላ ገለ ኢንጂነሪንግ ክመሃር ደልየት ኮይና ሲ ጠለብ ክሓተኒ እዩ ግዜ ሓይሊ እዚ ናተይ ተወፋይነት ብዙሕ ሓልክን ገለን ክሓተኒ እዩ እንድሕር ናብኡ ኣብቲ ናተይ ጎል ክበፅሕ ተኮይነ እዚ ንዝንስ ጠለብ ይሓትት እዩ ዲማንድ ገብር እዩ ነታ ዝደልኽዋ ቦታ ክበፅሕ ነኖ ኣነሲ እታ ዲግሪ እየደልያ ግን እቲ ሙሉእ ደሎ ስራሕ ሲ እንድዒ ከም ገለ ገይረ ወላ በቋራጭ ከኣቶ ገለ ተኢለስ ኣይመሃርን እየ ደለኹ ኣይርዳእንን እዩ ደሎ ማለት እዩ ከምኡ ዓይና ንገብራ ሕጂ እንታይ ይኹን ተዋሂድና ክንሰርሕ ንደሊ ግን እቲ ስራሕ ከዓ ደይ ንገብሮ ተኮይናሲ ወላ ሓንቲ ትርጉም የብሉን ክብል ደሊ ግን እንታይ ከዓ ክንብል ንኽእል ኢና ድሓን ወላ ንግደፎ እውን ክንብል ንኽእል ኢና ተዋሂድካ ምስራሕ ክንድዝ እንድሕር ጠለብ ዝሓትት ተኮይኑስ ወላ ይገደፍ ክንብል ንኽእል ኢና ሽዑ ኣይንዛረበሉ ከማ ከይተወሃሃድና ስቑናኸ ከም ደስ ዝበለና ኣነ በቲ ኮይና ገለ ገበር ሓንቲ በቲ ኮይና ትገብር ከምኡ ኢልና ደድሰሎጦ ማለት እዩ ከምኡ ኢልና እውን ክንነብር ንኽእል ኢና ግን ሕጂ እንታይ ክብል ደልየሲ we cannot have it both ways ምሻሉ ዝበዝሕ እዋንሲ እታ ውህደት ንደልያ ግን ብዘይ ስራሕ ምሻሉ ከምኡ ዓይነት ኣሎ ድበዝሕ ዝደጋገም እወ ክሰርሕ እውን እኮ ድልውት እየ ግን እሞ ከምዚ ዓይነት ስኒ ኢልና ምኽኒት ነውፅእ ሕጂ ኣነ ንዓያ ካብታ ሱራ ክብል ከለኹ ካብቲ መሰረት ክንብል ከለናሲ እዚኣ ጠለብ እዚኣስ ኣይትቕየርና ኣብ ናይ ስነ ኣእምሮሲ ኩሉ ግዜ መጀመርያ ብኣና ኢና ንጅምር እንድሕር ዘይደለና ብኣና ክንጅምር ኖኖ እስኻትኩም እምበር ድብል ተኮይነ ወላ ሓንቲ ወላ ንሚልዮናት ዓመት እውን ከምዛ ዘለና ያና ክንቅፅል እታ መስርሕ ስንሳዕ መስርሕ ክብል ከለኹ ማለት እየ ምሽ ናይ ኣካላትና መስርሕ ኣሎ ስርዓተ ትንፋስ ኣሎ ልብና ከመይ ጌራ ትወቃዕ ኮላሊትና ገለ ምሽና ናቱ መስርሕ ኣሎ በቲ መስርሑ እንድሕር ዘይከርናሲ ንስሕና ኢና ማለሲ ወይ በታ መስርሕ ኪዱ ወይ ከዓ ትስሕን እያ ከማያ ምሽ ናይ ኣእምሮ ከዓ መስርሕ ኣለዎ ወይ በዚ ኺዱ ወይ በዚ ኺዳ ወይ ከዓ የለን ሕጂ እዚ ሲ ክንውሕጦ ይከብደና ኮይኑ ግን እሳ ኢኻ ኣደላ እታ ዘላ ስንስዕ ካብኣስ ክንሃድም ኣይንኽእል ኢና
نعا خبلك ندلي مقرب كيف زحو نابئين مين كنكيد ቴንክ ዩ ሳብሪና ናይ ብሓቂ ፅቡቅ ኣስተምህሮ ተንክልተ ዝሓዝክውን ኣነ ኩልኩም በብሓደ ኢድ ክንሓፍ ኣቢልክን ክትሓትኣ ትኽእላ እንዲኽን ኣተሓሳስባና ንፈትሾ ናይ ብሓቂ ንፈትሾ እቲ ተወፋይነትን ግዜን ይሓትት ዝበልካ ኣቦቱ ኣሎ ክንዋሃድ ብሓደ ክንስርሕ ጥራይ ምባል ኣይኮነን ግዜ ይሓትት ተወፋይነት ይሓትት ናይ ብሓቂ ከንደልዮ ዲና ናይ ብሓቂ ብልብናስ ንደልያ ዲና ዋላ ንስለ ዘረባ እዩ እዚኣ ኣቦታኣ ኮይና ናብ ሕቶን መልስን ኣነ ከዓ ከይሒዘን ምእንታን ናብ ሕቶን መልስን ክንኣቱ ኢድ ክንሓፍ ኣብላ ኣንሚት ጌርክሰብ መጀመርታ መርሓባ ንኩልካትክን ስፔሻሊ ንክብርቲ ጋሻና ናይ ሎም መዓልቲ ሳብሪና ሳሕለ ናይ ብሓቂ ነመስግነኪ ሎም መዓልቲ መፅኺ ከምዚ ጌርካ ኣስተምህሮ ክትህብና ኣን ካሜራ ክውላዓ የፅንሕ ኢለ ድሓን ክዕርዮ ጥራሕቲ እንታይ ዝበሃል ኤኒዌይ ቨሪ ኢምፖርታንት ቶፒክ እዩ ናይ ብሓቂ ንምንታይ ብዛዕባ ናይ ኣይ ቲንክ ከምዚ ዝተረዳእኒ ሶሻል ኮሂዥን እዩ እቲ ቶፒክ ናይ ሎም መዓልቲ ራይት ኦኬ ናይ ሶሻል ኮሂዥን ክንርኢ ከለና ፅቡቅ ኣስተምህሮ እዩ ቨሪ ዝገርመክስ ኢንተረስት ኣለኒ ኣብ ሶሻል ኮሂዥን ፕሬዘንቴሽን ክገብር ተሓሲቡ ነይሩ ቅድሚ ክንደይ ብዛዕባ እዚኣ ቶፒክ ንምንታይ ንዓና ንደቂ ኣንስትዮ ብፍላይ ኤርትራውያን ኢምፖርታንት እያ እዚኣ ቶፒክ ንምንታይ እቲ ሶሻል ኮሂዥን ዝወረስናዮ ካብ ኣቦታትና እዩ ብሓንሳ ነቢሮም ኣብ ፅቡቅ ኩነታት እንታይ ዝበሃል they were living in peace ማለት እዩ ንዓመታት ሕጂ እቲ ሶሻል ኮሂዥን ከመይ ጌርና ካብቲ ዓድና ዝነበርናዮ ናብራ ናብዚ ኣብ ስደት ዘለና ኣብ ዳያስፖራ ከመይ ጌርና ሒዝናዮ ንቅፅል ከምዚ ካልኦት ክንሪኦም ከለና እዞም ካልኦት ናይጀርያ ኢልኪ ጋና ኣፍጋኒስታን ፓኪስታን ከመይ ኣብዚ ዓዲ ኣብዚ ስደት ንሶም ሞር ካባና ሶሻል ኮሂዥን ኣለዎም ኢልካ ትቐንእ ኢኻ ሓንሳ ክትሪእን ከለካ ማሲ ቅዱስ ቅንኢ ማለት እዩ ሕጂ እቲ ሶሻል ኮሂዥን ከምዚ ክጠቐስክዮ ቅድም እንታይ ኢልኪ ኣብቲ ዘራርባኺ ምክሓድ ኣሎ ኢልኪ ነቲ ክውንነት ንክሕዶ ኔጋቲቭ ነገር ክንሰማዕ ይንደሊን ኢና ኣነሲ ኣብ ገለ ሓደ ነገር እንተደኣ ፅቡቅ ዘይሰራሕኩ እንተደኣኒ ፈይል ገይረ እንተደኣኒ ሓደ ሰብ ንወስኹካ ከምዚ ስለተጋገኺ ተይሉ ኢሎምኒ ኣነ ናይ ብሓቂ ደመይ ፍልሕ ይብለኒ ይሓርቕ ንምንታይ ፖዚቲቭ ነገር ስለዘይሰማዕኩ እቲ ነብሰይ ፖዚቲቭ ክሰምዕ ዝደሊ ሕጂ እዚኣ ኢምፖርታንት ፖይንት እያ ንሕና ሕጂ ነንሕድሕድና ክንናቃቀፍ ከለና ብእቲ ዝግባእ ኣገባብ ፅቡቅ ጌርካ ከምቲ ዝበልክዮ ፖዚቲቭ ጌርካ we don't criticize each other that way okay ሕጂ ንሱ እዩ ድማ እቲ ክእለት ስለዘየለ ስኪል የለን ኣብቲ ዘራርባናሲ ቁርብሲ ናይ ሬስፔክት ዘይኮነስ ናይ ክእለት ጎደሎ ኣለና ብኩላህና ሓፈሻዊ ዘረባ ዛረባ ኣለኹ ግን ኤርትራውያን ስፔሻሊ ደቂ ኣንስትዮ ኣይግዲ ከምዚ እንዲኺ ክትብለኒ ከላ ሓንቲ እታ ኔጋቲቭ ናተይ መሰውፃታ ተሕምመኒ ሕዝዳ ይኸውን ኣነ ሪኣክት ትገብር ብምንታይ ብፖዚቲቭ ኖ ብኔጋቲቭ እስኽስ ድማ ከምዚ እንዲኺ ድማ ብላ ኣነ ሕዝዳ ይኸውን እቲ ነገር እንዳገደደ ኸይድ ይገፍሕ እቲ ክንዲ ናብ ሶሻል ኮሂዥን ንኸይድ ናበይ ንኸይድ ኣለና ሶሻል ዲኮሂዥን ዶክንብሎ ወላ ሶሻል ዲስኢንቴግሬሽን ንበሎ ናብ ከምኡ ንኣቱ ኣለና ሕጂ ኣብቲ ጠባይና ኣብቲ ስኪል ሌቨል ናህና ከመይ ጌርና ነማዕብሎ ምእንቲ ነቲ ሶሻል ኮሂዥን ክሕግዘና እሞ ነቲ ኔጋቲቭ ዘረባ ክንቅበሎን ክንሰምዖን ሰልፍ ክሪቲሲዝም ወይ ድማ ሰልፍ ኢቫሉዌሽን ክንገብር ንሳታ ሕቶይ ከመይ ጌርና ክንምዕብል ንኽእል ኣብዚኣ ኤርያ እዚኣ ታንክ ዩ ሳብሪና ታንክ ዩ ሶ ማች ወዲእ ኣለኹ ፅቡቕቲ ሕቶ ካውሰር እንታይ ኣብዚኣ ድምፅኸያ ነጥቢ ዓባይ ነጥብላሲ ሓንቲ ክብላ ደለሲ ከመይ ገይረ ወላ ማለስ ወላ ኣብቲ ሞያ ስለ ዘለኹስ ከመይ ገይረ ከልግሶ ፍትን ኢለሲ ሓስብ እየ እዚ እሙሮ ክንብል ከለናስ ሕማም ምህዳም
مشالو قلطيفنا اموروس نخلها كو ايدلنا بزي اموروس اي نزارمني نحجي امورو خول كلخو ابزناي باناسي بزبز حساب ولا يفرح ولا بتمدب ان يهن زغبوركو قاللو اندي حجي كنزارو ولا تأمورو تقل امورو استفرحنا خوي نسمعنا انا حجي انتي امتي كاوسرسي تي كنزارب كلناسي قلطيفه አሉታው እንድሕር ኢላ ተዛሪብካንስ ነፍሰይ ክካለ ኸሊላ ኣነ ከኣምልሰላ ገለ ድበልክዮ እንታይ ኣሎ መሲልክ ኣብቲ ሕብረተሰብና ደስ ተባሃልኩ ኣነ እውን እዚ እውን ደይ ንዛረበሉ ውልቃዊ ደረስ ዝበሃል ኣሎ ፐርሰናል ባውንደሪ ዝበሃል እሱ እውን ኣይንፈልጦን ኢና ንዛረበሉን ኢና ዝበዝሕ እዋን ኣነ ውልቃዊ ደረት ክብል ከለኹ እቲ ሰብ ዝሰምዖ ኮይኑ ድስምዓኒ ኣልግሱለይ ተኣለዩለይ ከምኡ ኢና ንሰምዕ ውልቃዊ ደረት ግን ምሳና ዝተወለደ እዩ ምሳና ዝተወለደ ክብል ከለኹስ ولا قلعسي زخنا نجر نحر قرب يلكا وي زيد اللي يطلو يدفعك كوي مدفع سني القسلين مالتي نو حانسي صلو نحر اديو تخون كا اوي ابو وي كا احواتو قلت خون كان نحر متيو تم سبات كحفو تمتيم يدو زرقح افك يدولكم مالكم مالتي صافا ولقاو درت حجي ابزربا حاول درت على حجي اتسخي انت اخ قلمتا تيلكي كاوسر كبرت الله دي دامو ابت زرباي ولا تقالا انت هالوسي قدامي ነገር እዝናይ ክብረት ክንዛረብ ተኮይና ውልቃዊ ደረት ክንሓትት እዩ ዝግባአና ኣይተምሃርና ንሱ ሕጂ እንታይ ብለኪ ካውሰር ንበሎ ትምህርቲ ናይ ፈተና ጌርክሲ ሕማቅ ነጥብ ምፅኸሲ እንድሕር መፂኸ ተዛሪብክኒ እንታይ ኣነሲ እንታይ ከም ዝገብር ጠፊእኒ ኣፃና ከመይ ጌርካ ፅንዕ ወላ ከመይ እንታይ ትመኽርኒ ተይልክኒ ተሓትኒ ክደለኺ ኦኬ እሞ ከም ዝተኾንክ ኸገለ ከይተሓተትና ዝበዝሕ እዋን ዘልኢልና ንሰብ ንመክር ኢና ሓደ ንሱ እውን ውልቃዊ ደረት ምጥሓስ እዩ ንሱ ኣይንፈልጦን ኢና ንሱ ከይተሓተትና ንመክር ሰባት ካልኣይ ከዓኒ እቲ ኣዘራርባና ከዓ ከምዚ ኣቕሪበ እንድየ ገለ እናበልካ እዚ ምድር ባይ ምስ እንዳው ዘረባ ንኣብነት ደሞ ንስኺ ከምዚ ክገለሲ እንድሕር ከምኡ ዝብለክ ተኮይነ ዳ እምቦ እንድሕር ነፍስኺ እንድሕር እቲ ዘራርባይ እቲ ውልቃዊ ደረትኪ ዝጥሓስ ዘሎ ኮይኑ ተሰሚዕክ እኮ ባህርያዊ እኳ ኣኺ ባህርያዊ እኳ እዩ ኣልግስለይ ተኣለየለይ ንስኺ ባ ከምዚ ክትብለኒ ሕጂ እቲ ቀራርባናሲ ውልቃዊ ደረት ካብ ዘይምፍላእሲ ክብረት ኣለዎ ኢለ ኣይሓስብ እንታይ እየ ዝብል ዘለኹ ሲ ካውሰር እቲ ክብረት ኢልና ንሓስቦ ወላ ንሕናሲ ኣነስ ክብረት ኢለስ ኣይሓስቦኒ ከም ደገና እውን ንዕኡን ሪቫይዝ ክንገብሮ ኣለና ኢቫሉዌት ክንገብሮ እቲ ክብረት ኢልና ንሓስቦ ሕጂ ክብረት ኢለ ሓሲበ ካውሰር ንዓኸሲ ኣትስኽ እንታይ ኣኸጓለይ ከምዚ ዘይትገብሪ ካብ ሰብ ክመዓስ ሓሚእኩ ኮንኪ እንታይ ኣይርዳእክ እንድዩ ትምህርቲ ስኡልኪ መመሊስኪ ትብል ዘለኺ ምሳሉ ከምኡ ኣሎ ዘረባ ሕጂ ናብነሲ እዚ ሲ ድሓፍ እንድሕርዋ እንታይ ማለት እዩ ገለ ተይልክንስ ደይ ኣቕሪበ ኣደይ ምፍላጥ እዩ ኮዚ ዘይምፍላጥ እዩ ምክንያቱ እቲ ክብረት ዝበሃልሲ ኩሉ ግዜ ብሕቶ ዝተሰነየ እዩ ድኹን እንታይ ክሕግዘኪ ብዛዕባ እዚስ ከምዚ ዶ ብሕቶ ኢኻ ትሓትት እምበር ንስኸሲ ዘይሓተትክዮ ዘይደለኽዮ እንድሕር ወላ ካባይ ምኽሪ ደሊኽ ሓቲትክኒ ክዛረበኩ ከለኹሲ እቲ ዘልየኪ እየ ድዛረበክ እምበር ካብቲ ዘልየኒ ዘረባ ወፅየስ እሞ ሓውኹ እኮ ከምዚ ኢዶ ገለ ኢለ እንድሕር ኣብቲ ህወትኪ ኣብ ስድራኺ ኣብ ሓዳርኪ ገለ ዘሎ እንዘየለን እንድሕር ድድርብየልክ ተኮይነሲ ክስማዓክ እዩ እኮ እስኺ ሽዑኡ ስለ ከምቲ ዝበልክዮ ከዓኒ ስለዘይተምሃርናዮ እቲ ኮሚኒኬሽን ዘረባ ኣይንኽእልን ኮይና ዝበልክዮ ዝበዝሓና ምስ ተጎዳእና ወይ ነጥቅዕና ወይ ንሃድም ኢና እሲኡ እቲ ፋይት ኦር ፍላይት ዝበሃል ናይ ውሽጥና ኣነ እንድሕር ከም ኣተይልክኒ ካውሰር ሕጂ እንድሕር ካብቶም ዘጥቅዑ ተኮይነ እስኺ ከመይ ዝነበርኪ እኺ ገለ ኢለ እየ ዝፃረፈኪ ካብቶም ዝሃድሙ ተኮይነ ከዓ ሱቕ እየ ድብል ሱቕ ኢለ ንፅባሓይቱ ደው ኢልክለይ ኣይልዕለክኒ በቃ ይግልፈክ ማለት እዩ ሕጂ እዚ ክልቲኡ ናይ ጥዕና ኣይኮነን እቲ ስለ ነፍሰይ እየ ድከላኸል ዘለኹ እኮ እቲ ከጥቅዓክ ከለኹ ነፍሰይ እየ ዝከላኸል ዘለኹ ክሃድም ከለኹ ካባኻ ከዓ ነፍሰይ እየ ዝከላኸል ዘለኹ ሕጂ እዚ ሲ ውልቃዊ ደረት እንድሕር ብስርዓት ተረዲእና ክንከባበር ኢና ማለት እዩ ግን ብዛዕባ ውልቃዊ ደረት ከዓ ክንዛርብ ኣለና ሕጂ እዚ ሲ ገፊሕ ኣርእስቲ እዩ እንታይ ማለት እዩ ገለ ክንብላና ኣይለመድናዮ ክሕድሸና ክእል እዩ ሕጂ ንኣብነት እንድሕር ሓቲተኪ
وي انتي اقاطي من ولا نعيك نعبخ لنا جلسي ماتيوم سبات جلس انت هون كنت زي مخر كنا عبلوني ناي من تاي مخر قلمتا كم زي مش نسخ خمزي لك جلسي انا خعب دحريو نابت تا كلاس مستوصل كوسي انت هون زي مخر كنا اتممهر كم زي عينة مخان انت حسو الى دي مخزار ما دس قال خي بالكم من كتحتن كلك وي كتحتن لك قالت لك امس يغرمو و انا كو محازخي وي انا تقربني از مثلا نيرو قال زي كون كويت وي دبل ግን ከምኡ ኢና ሃና ኖርማል እዚ ታስኸም ኣብነት ከኖም ፅውና ኣለና ክርዳእና ثانك يو ሃና ድሕሪኡ መብራት اوكي سوري انا ابدا ስለዘለኹ حتى እሞ ድሕሪኡ ፊት ገብራየ መጀመርያ thank you so much ፀጋ thank you so much ነዚ መደብ ዘዳለኸን ከምኡውን excellent presentation ሓፍተይ ሳብሪና እቶይ ኣብታ ናይ ኮሄዥን ኣብ القرب ገለ ተዛረብ ደስ ዝበለኒ እቲ ናይ ኮሄዥን ማለተይ እቲ ክውንነት ንደልዮ ዲና ትብል ሓንቲ ሕቶ ነይራ ንደልዮ ዲና ንሕና እቲ ኮሄዥን ባዕልና ኣብ ርእሲኡ ድማኒ ነቲ ውህደት ንክንገብርሲ እቲ ክውንነት ከ ንሪኦ ኣለና ዲና ከም ኩላህና ሓደ ማለት ኢንተርፕሬት ወይ ንትርጉሞ ኣለና ዲና እቲ ዘለናዮ ክውንነት ኩላህና ሲ እዚ ኢልናስ ኣብኡ ስምማዕ ኣሎ ድዩ ኣብኡ ኮሄዥን ኣሎ ድዩ ንሱ ኮነቲ ኮሄዥን ንክህልውን ወይ ንክዕንብብን ሲ ኣድላዩ ዶ ይኮነን ኩላህና ነቲ ጉዳይ ሲ ከም ሓደ ክንሪኦ ኣብ ርእሲኡ ድማ ንደልዮ ዶና ትብል ነዚ ኮሄዥን ድማ ሕቶ ንሕና ነቲ ክውንነት ኩላህና ተሪኢናዮ ከምዚ ዘለናዮ ኤርትራውያን ኩሉ ኮንዲሽንስ ዘለናዮ ወላ ኣይንደዮ በር የዋፅኣና ዲኸ ዘይካዚ ከምዚ ዓይነት ምውህሃድ የዋፅኣና ድዩ is it even an option ዓና ከምኡ ጌርና ክንሪኦ ሲ ኣገዳሲ ዶ ይኸውን ምክንያቱ ነንበይንካ በጉጅለ ጌርካ ገለ ጌርካ ይሰርሕ የለን ዘፍረዮ ወላ ሓንቲ ነገር የለን ወነቲ ንደልዮ ድማኒ ክንበፅሖ ንክእል የለና ስለዚ ካብ ትደልዮ ለካ ገዲፍካ ሲ ኣለካ ዲኻ ካልእ ምርጫ ዝብልና ከመኒ ኣብኡ ቁርብ ኢላብሬት ወይ ኣብኡ ዘለካ ሓሳብ እውን ተዛረብልና ፅቡቅ ነይሩ ይብል thank you ነቲ ኮንቨርሴሽንንቲ ብኩሉ ወገናት ክረአ but excellent thank you حري هنا هو ፅቡቅ እንታይ ኣሎ ሲ ኣነ እንታይ ንበልኩ መሲልኪ ንደልዮ ዲናሲ ኣይ ቲንክ ሰብ ከም ሰብ መጠን ኩሉ ሰብ ኣብ ሙሉእ ህዝቢ ዓለም ዘሎ ሲ ውህደትኒ እቲ ኣሰራርሓ ናይ ሓንጎልና እውን ክስታይ ኣሎ እቲ ናህና ብሬንስኒ our brain is wired for connection ድብል ኣሎ እቲ ምሽ ኣሎ እቲ እጋርና ዳውና ክንሪኦ ከለና እጋርና ንክንከደሉ ኢሉ ዲዛይን ኮይኑ ተሰሪሑ ነው ማለሲ ስለ ንሪኦ ኣለና ሓንቲ እግርና ተንቀሳቀስ የኺደና ከም ኣታናታ ከምዚ ናይ ፋብሪካ ክትወፅእ ከላ ዲዛይን ድኾነት ማለት ጌርና ንወሰዶ ናይ ኣዳውና ከኸሙ ናይ ሓንጎልና ከዓኒ ሓደ ካብቲ መስርሕ ወይ ከዓ እቲ ዲዛይን ከዓኒ ውህደት እዩ ሕጂ ውህደት እንድሕደየ ኣለኹ ንሳቐ ኢና ወይ ብውሽጥና ወላ ኣይርዳእና ንኹን ገሌና ምክንያቱ ብክስታይ ጌርና ንፀቕጦ ኢና ካብ ናይ ምህዳም ሜላ ድበሃል ኣሎ ኣብ ኣእምሮሲ ወይ ኣብ ኢንተርቴይንመንት ትሕልፎ ግዜኻ ወይ መስተ ወይ ገለገለ እናገበርካሲ ብኖይዝ ጌርካ ማለት እዩ ንሃደምካ ገለ ተዳቕሶ ነቲ ውሽጥኻ ዘሎ ድቕስቅሰካ ወይ እቲ ቃንዛ ዲገለሲ ክትጭፍልቆ ትነብር ማለት እዩ ሕጂ ከምኢታት ሜላ ንገብር ኮይና ኢና በር ሓደ ሰብ በይኑ ሕጂ ንኣብነት ኣብ ቤት ማእሰርቲ ናይ ሶሊታሪ ኮንፋይንመንት ድበሃል ኣሎ ክቆፅዕዎ ተደልዮም ይዕርዮም በይኖም ኣብ ገዛ ኣብታ ሩም ድዓፅዎ ክስታይ ዝኾን ይሳቐ እዩ ሕጂ ትእምሮናሲ ተሓንጎልና ተዋሂድካ ምስራሕ እዩ ናቱ ዲዛይን ማለት እዩ ትመስራሕ ንደሊ ኢና ኩላህና ኣይደሊን የድብ ሰብ ወይ ተስፋ ቆሪፁ እዩ ወይ ከኣምን ኣይከኣለን ወይ ተዳኺሙ ገለ ተዘይኮይኑ ኩላህና ንደሊ ኢና ጥዕና እያ ከዓ ንሱ ማለት እዩ ጥዕና ክበሃል ከሎሲ ከም ደቂ ሰባሲ ውህደት ምስኣ ትመፅእ ኣይከኣልናን ጥዕና ስለዘይብልና ስለዘይከኣልና ከዓ ናግድን ኢና ክንሳቐ ማለት እዩ እሱ እቲ ናቱ ውፅኢት ማለት እዩ እቲ ስቃይ ዝብሎ ዘለኹ ሲ ፍርሂኡ ዘይምትእምማን እዩ ዝበዝሕ ሕጂ ኣብ ስደት ዘለና ንምሸቱ እንታይ ክኸውን ዶ ንዓደይ ዶ ክምለስ ክእል እየ
ደቀይ እንታይ እዮም ክኾኑ ናይ መጻኢ ገለ ብዙሕ ርዓድ ኣሎ ፍርህ ኣሎ መነባብሮ መን እዩ ድሕግዘኒ ሰፖርት ሲስተም ደይብለይ ገለገለ እዚ ሲ ይርዳእና ኮይ ውህደት ተሎስ ዝምልኡ ሲ መቐሰልና ሰላሙን ምርኸብና ኢልናስ ንፈልጥ ኢና ብውሽጥና ካልእ ከዓ እንታይ ኣሎ ንሓንሳእ ሕጂ ውህደት ኢልና ንርኢ ኢና እዋይ እዚኣቶም ህዝቢስ እዚኦም ወይ ሰባት ውህደት ዘሎም ከምዚ ናይ ኮልት ሲስተም ዝበሃልሎ ምሽ ወላ ኣብዚ ዓዲ ናይ ኣሜሪካ ዝገብርዎ ሓደ ከምዚ ናይ ጉሩ ድዩ ገለ መራሒ ሃይማኖት ናይ ገለ ኮይኑ ድዩ ናቶም ፈጢሮም ንዑስ ዓቡን ኢሉ ኣሽሓት ዝኾኑ ሰዓብቲ ሒዙ ናብ ገለ ይወስዶም ገለ ሕጂ ውህደት ናቶም ዘገርም እዩ ኩሎም ተዋሂዶም እዮም ዝሰርሑ ሕጂ እሞ ከምኡ ዲዳ ንኣኹን ኮን ደለና ክንብል ንኽእል ኢና ግን እንታይ ኣሎ ኣብዚ እቲ ውህደት ድመፅእ ዘሎ ብሓደ ኣዛዚ ሓደ ኣዛዚ እቲ መራሒ ናይ ሃይማኖት ድዩ ኮልት ንብሎ ዘለና ኮፈሉ ክብሎም ከሎ ኮፍ ብሉ ከም ዝግበሩ ሕጂ እንታይ ይኾኑ እቲ ሰብ ድበዝሕ ሰብ ይደልዩ ከምዚ ፀግዒ ይደልዩ ምክንያቱ ኣነ ይደኸም በይኑ ኮይኑ በቲ ህይወት ተካላብተኒ በቲ ገለ ናይ ገዛ ክራይ ዶ ገለ ሕጂ ሓደ ሰብ መፂስ ዝኩሉ ኣይተሓስብን ይኺ ዘዝበልኩ ክእሽ በለሞ ክወስደክ ተይልንስ ዋይ ሕራይ በቃ ይድቅስ ከማ ንብል ማለት እዩ ሕጂ ደድ ዘዝበለኒ ኩላኸና ተኣኪብና ከመይ ዝበለ ውህደት ኮይ ሕጂ እዚ ዓይነት ውህደት እዩ ዝመስል ብደገ ግን ጥዕና ዘይብሉ ማለት እዩ ኣብ መወዳእትኡ ከዓ ዕንወት እዩ ሕጂ ንታለል ኢና ብከምዚ እቲ ንሓቂ ውህደት ጥዕና ዘለዎ ዘላቕ ድኾነ እቲ እሙሮና ከዓ ንሓቂ ከምዚ ብንፁር ክሰርሓሉ ዝኽእልን ጥዕና ዘሎ ንዓና ንከባቢና ንደቅና እንትኮይኑ ግን ዓብይ ስራሕን ሃልክን ጠለብን ዝሓትት እዩ ማለት እዩ እዚ ንዛረበሉ ዘለና ማለት እዩ ሕጂ እዚ ምስ ከበደና ኢና ኣቋራጭ ሽዑ ናብቲ ንፅጋዕ ሕጂ እዚኢታት ምስ ፈለጥናዮ ወላ ከነዋዳድር እንተኮይና ሕጂ ከምዚ ካብ ሰርዲፈ ዓንተ ወይ ዝበልኪ ናይ እንታይ ሽሙ ናይ ገሊኦም ኣለዉ ሕብረተሰብ ወይ ከምዚ ናይ ኣፍጋኒስታን ዲኦም ናይ ገለ ክትሪኦም ከለካሲ የቕንኡኻ ገለ ድበልኪ ፍልይ ድበለ ክህሉ ክእል እዩ ሕጂ ንኣብነት ኣባና ምሽ ከምዚ ናይ ምኽሓት ተዛሪበ ወይ ካልእ እውን ዘይምትእምማን እውን ዝያዳ ክርአ ክእል እዩ ኣባና ኣብ ገሊኦም ኣብ ናይ ሶማሊ ገለ ከዓኒ ካልእ ሕማም ዘለዎም ግን ይተኣማመኑ ተሓጋጎዙ ክኾኑ ክእል እዮም ሕጂ ብደገ ክንሪኦም ከለና እዚኦም ይሕሹ ክንብል ንኽእል ኢና ምክንያቱ እቲ ዘይብልና ክህልዎም ክእል እዩ እቲ ዘለና ከዓ ዘይብሎም ክኾኑ ይኽእል እዩ ሕጂ እቲ ምውድዳር ዘድሊ ኮይኑ ኣይስማዓና ምክንያቱ ንሶም እውን ጥዑያት ኣይኮኑን ኮ ብሓደ ሸነኽ ርኢና ዋይ በዚ ወገን ስበሊፆምና ክንብልህ ኢና በቲ ሓደ ሸነኽ ከዓ ንሶም ከዓ ዝጎደዱ ፀም ሕጂ ሲ እቲ ምውድዳር ወላ ሓንቲ ካብኡ ናብኡ እዩ ግን እቲ ዘላቒ ንብሎ ዘለና ዘላቒ ሰላም ዘላቒ ዝኾነ ሕውየት ገለ ክንብል ከለና ግን ብዙሕ ስራሕ ዘድሊ ብኣና ድጅምር ምዃን እየ ከነፅራ ደሊ መብራት ናትኪ ምእንቲ ንሕግዘና ነቲ ዘረባሲ ናበይ ይኸይድ እቲ ማሕበራዊ ምትእስሳር ወይ ኮድ ሶሻል ኮሄዥን ክበሃል ዝፀንሐ ብሓፈሻ እንድዩ ግን ናይ ሳብሪና ትህቦ ዘላ ኣብቲ ናይ ስነ ኣእምራዊ ጥዕና ዘተኮረ እዩ ኦኬ እቲ ሓፈሻዊ ከም ባክግራውንድ ነቲ ማሕበራዊ ኮሄዥን ዋላ ትበል እምበር ሕጂ ኣብቲ ናይ ስነ ኣእምራዊ ሕውየት ከመይ መፅእ እንደያ ትዛረብ ዘላ ታንክ ዩ ፎር ሬይዚንግ ዳት ኢዝ አ ቢግ ሰብጀክት ዓብይ ሰብጀክት እዩ እዚ ሬይዝ ጌርክዮ ዘለኺ ሕጂ እንታይ ዝበሃል ኣሎ ኣብ ጥዑይ ኣእምሮስ ጥዑይ ሕብረተሰብ ዝበሃል ኣሎ እንድሕር ጥዑይ ኣእምሮ ደይሃልዩ ጥዑይ ሕብረተሰብ ክስራሕ ኣይክእልን እዩ ሕጂ ሳብሪና ወይ ነቲ ናብዚ ዘለኽን ምእንቲ ክሕግዘና ኣብቲ ናይ ደቂ ኣንስትዮ እንተተኮርና ደስ ምበለኒ ነይሩ ስለምንታይ ከም ደቂ ኣንስትዮ ስለምንታይ ከም ማሕበራዊ ምትእስሳር እንድሕር ኢልና ሲ እቲ እምነት ይሓትት ምትሕብባር ይሓትት ናይ ሓበራዊ ናይ መንነትካ ሽርድ ኣይደንቲቲ ዝበሃል ይሓትት ብዙሕ ነገራት እዩ ዝሓትት እቲ ተኣሽሙ ንሕና ኣብ ከምኡ ብዙሕ ፀገማት እንድዩ ተጓኒፉና ዘሎ ሕጂ ኣብቲ ናይ ደቂ ኣንስትዮ እንተተኮርና እቲ ዝወሓደ ነጥቢ ከተኣሳስረና ዝኽእል እንተተዛረብና ምክንያቱ
ከም ደቂ ኣንስትዮ ጥራይሲ እቲ ጀንደርና ህና ከተኣሳስረና ዝኽእል ብዙሕ ነገራት ስለ ዘሎ ምክንያቱ ብሃይማኖት ብትሒዘ ፀኒሕ ብኩሉ እቲ ፍልልያት ኣብቲ ሕብረተሰብ ስለ ዘሎ ግን ከም ደቂ ኣንስትዮ ከመይ ጌርና እዚ ማሕበራዊ ምትእስሳር ንፈጥር ኣብኡ እንተተኮርና ኣድላይ ድዩ ኣድላይን ዝብል ነገር ሕቶ ከመን ኣይኮነን ንዓይ ኣድላይ እዩ 100% ኣድላይ እዩ ግን how do we go about እሞ ብፍላይ ኣብታ ናይ ደቂ ኣንስትዮ እንድሕር ኣተኩራ ኣቢልኪ ተዛሪብኪ ፅቡቅ ነይሩ ነተን ሰማዕቲ ዘለና ኣብዚ እውን ኣብቲ ናይ ሕቶና ኣብቲ ናይ ደቂ ኣንስትዮ ዘተኩር ደስ ንበለኒ ማለት እዩ ኣትሊስት ፎካስ እንገብር ምእንቲ ኣብ ሓደ ነገር ከም ሕብረተሰብ ከም ኩሉ ክንዛረብ ንኽእል ኢና ግን በቲ ደቂ ኣንስትዮ ዝምልከት ጉዳይ ሶሪ ቴንክ ዩ Thank you ኣነቲ መብራት ተወሳኺ ምዚኣ ማለት ተመሳሰለ ምስ ናይ መብራት ዘለኒ እንታይ እዩ ከመይ ሓዲርክንሞ መጀመርያ ሶሪ ምስ ናይ መብራት ተመሳሳሊ ዘለኒ እንታይ እዩ ሕብረተሰብን ደቂ ኣንስትዮን ሕጂ ኣብ ውሽጢ ሓደ ሕብረተሰብ ዝነብራ ደቂ ኣንስትዮ እሞ ክህልወን ዘለዎ ኩነት ኣእምሮ ብዝምልከት እንተኾነ ሓደ ብዛዕባ ኣብዚ እውን እንታይ ኣርእስቲ ልዕልኪ ውህደት ይኽእል ዕልኪ ርእስቲ እቲ ውህደት ድማ ውህደት ኩሉ ግዜ ንሓደ ክትበፅሖ ትደሊ ነገራት እዩ ውህደት ዘድልየካ ኩላህና ነናህና ታርጌት ኣለና ስለዚ ውህደት እንድሕር ክንገብር ኮይና ኣብኡ ክመፅእ ዝኽእል ነገራት ኣሎ ሕድገት ኣሎ ኮታ ምክብባር ኣሎ ምፅውዋር ኣሎ ብዙሕ ነገራት ክንጠቅስ ንኽእል ኢና ምእንቲ ናብ ሓደ ደረጃ ክንመፅእ ማለት እዩ ብሓፈሻ ግን እቲ ዘለናዮ ናይ ሕብረተሰብና ኩነተ ህላዌ ንዕኡ ኣገዳሲ ምጥቃሱ ኣገዳሲ ይመስለኒ ብፍላይ ኣብ ናይ ደቂ ኣንስትዮ ሕብረተሰብና ንዛረብ ስለ ዘለና ማለት እዩ ብዛዕባ ክኸውን ኣለዎ ንብሎ ንኣብነት እዚ ስነ ኣእምራዊ ኩነታት ናይ ደቂ ኣንስትዮ ከምዚ ክኸውን ኣለዎ እንብሎ ግን ንኣብነት ሓንቲ ኣብ ኤርትራ ትነብር ጓል ኣንስተይቲ ኣብ ኣሜሪካ ምፂኻ እንድሕር ነዚ ሕብረተሰብ እዚ ዝሓሸ እንድሕር ኢልካያ ከጥዕያ ድዩ ከሕምማ ድዩ ናቱ ከማን ኣሉታዊ መዳይ ኣለዎ ናቱ ናይ ካልቸራል ሾክ ኣሎ ካልእ ነገራት ኣሎ እሞ ኣነ እውን ከምዛ ናይ መብራት እንታይ ንበልኩ ሕብረተሰብና ደቂ ኣንስትዮን ንደልዮ ዘለና ውህደት ድማ ናብ ሓደ ታርጌት ክንበፅሕ ምእንቲ ንደልዮ ዘለና ውህደት ብኸመይ ጌርና ኢና ናብቲ ታርጌት ክንበፅሕ ንኽእል ብሓባር ኮይንና ክንሰርሕ ክነድምዕ ምእንቲ እንታይ የድልየና ኩላህና ከምዚ ዘለናዮ ኩነታት ናብ ዝኾነ ክንበፅሕ ኣይንኽእልን ኢና ትብል ነይራ ሰብሪና ሓቃ ከምዚ ዘለናዮ ኩነታት ኣብ ዝኾነ ክንበፅሕ ኣይንኽእልን ኢና ክንወሃድ ጥራይ ዘለና ናብ ታርጌትና ክንበፅሕ እንድሕር ኮይኑ ከም ደቂ ኣንስትዮ ናይ ደቂ ኣንስትዮ ሕቶ ክንፈትሕ እንተኮይኑ ካልእ ሕቶታት እውን ኣብ ውሽጢ ሕብረተሰብ ዝረአ ኩነታት ክንፈትሕ እንተኮይኑ እውን እዚ ውህደት እዚ ኣገዳሲ ስለ ዝኾነ ንሕና ድማ ናይ ብሓቂ ንምዝራብ ደቂ ኣንስትዮ ኮር ናይ ሓደ ሕብረተሰብ ከም ምዃንና መጠን እንታይ እዩ ዘድልየና ዝብል ሓጋዚ ዝኾነ እንታይ ድበሃል ምኾነና ብዝተረፈ ግን ሳብሪና ብጣዕሚ ዘመስግነኪ ኣዝዩ ፅቡቅ ኣስተምህሮ ከማኻትክን ደቂ ኣንስትዮ መንእሰያት ከም ዝኣመሰላ ከምዚ ክመፃ ከለዋ እሞ ንዓና ድማ ክትምህራና ዝጎድለና ነገራት ክትምላኣልና ከለኽን ብጣዕሚ በቲ ሓደ ኩርዓት እዩ ዝስማዓና በቲ ሓደ ድማኒ ተማሂርና ነቲ ዘሎ ኩነት ክንገጥሞ ዓብዪ ኣስተዋፅኦ ኣለዎ ባህሊቴ ይቐኒየለይ ስለ ዝሰማዕክና Thank you ይቐኒየልና ሳባ ብናይ መብራት ዝበለታ መጀመርያ ሲ ኦኬ እንታይ ነይሩ እንታይ እዩ እቲ ናይ ሓባር ወቃሒ ደቂ ኣንስትዮ ኢልና ምሽ ንሕና ሕጂ ብዙሕ ፍልልያት ኣለና ብሃይማኖት ድዩ ናይ ፖለቲካ ረኣያ ድዩ ወል እቲ ምምቃሲ ኣይውዳእን እዩ ከማን ናይ ደቂ ገዛውቲ ዶ ናይ ኣውራጃ ዶ ናይ ገለ እናበልካ ምምቃል ቀሊሉ ኮይ ንክትመቃቀል ቀሊሉ እኮ ዝኾነ ሽማውፅኤ ወላ ምሽ ወላ ኣብዚ ናይ
رواندا جينوسايد مش ولا بكمتم ناي هوتو تتسيت يوم نواحدي تيوم كحصرت تم كم زبسلو ولا بقصنا ونكو خنفعل على نخلين أول تكون ناسي إن حصرت إن أنا واحد قال لنا بالك ما في اللي لايس بوزح قدتها أنا وتخسي وداني قال لي لها قلت دك أنستيو زغبرنا زلو انت لو ناي حبر وص عن دحر كنزارب تخوينا خاو خا كنحاول تخوينا ناسي ابن هنا حبرته سبسي كم نحنا حبرته سب جيرو قال مخانكا ززحاخرك حبرته سبسي يقول خوني خالق ديفولتو جن ولد مسفل كام دنقروها قال مخانكا بتعللتا مع رقم ديكون كا دحار قال يخببت دي بتسي قال مخانكم مو بوتا خسافر كفلات اسي بتفعل مقدساتن ميلاتاتن يوم ززحاخروها حجي مجمع راسي ات قال نستيت مخانا ايو نحبر روح حزب دول مخناتو حيمانو نخفل على خيلي مش ولا تفلالي بوتا مزينا خنكون خينا قلا ولا سدرا قلا نحنا كباب خون خيلي اتا خموت ترنفنا زلا كن حجي ولا بحيمانو تاريخ است حيمانوت تفلالي عن حيمانوت كله خيلي قن بوتا ويكا ترى انا قوان ستيتي يوحبا ولا بحيمانوت كلس ينوغروها مجمع سب زري اكاس قوالدي هودي سب اي ديو سبيتي تنهنا تعبابيا حاجة اتخال مفالالينا بالعلو زي تدربو خيني إذا سمعناني حاجة حرا كم تنهنا نحبار راحت وات عن تايتنا اتزن قرنا زنبرن اتزي تنقرنا مالتشو بسو قايدلو حاجة نحناسي اتن نفسها مفتاش تبلو زلقون كوزيكو وشتناسي كمينا نفسنا نريع حاجة كون كابنتنا وشتنا دسمعنا قودو لو مخانن ننفسنا غيرنا نحاسبان دسمعنا نعو خنا القسيلنا كوينا حاجة مشوتين دزارب علوها أنا كم قال ستيت متن أنا كرعتي إيه قلمتات ويك أخمزي حابة نسمعنا أنا كمزي مشال ولا أنا أمريكا دزارب وأخمزي سوبر وومن قلت بالكل حنت سبيتكو كان زازم أسوي مبر كان زي بلا كو حنت قال ستيت سوبر وومن قال زبلا يبلا كابت كان زام تقدم يلا كو حف كتب ليلا ننفسات شلال معدله حاجة إزيتاس كلها نالنا كنعبو خلا ناس زتدقل له إزسي نحبار كان زخن بلا نخلينا كمز collective trauma زبحلا لا collective trauma نايدك أنستيو بوزح حلو خزارب الناس خن حاجة إهن بالعمق زبالة كلها نابزي كلها علنا ولا أنا نبلس بوزح حلو سلا حاجة انتي خنقبر نخلينا كن تحتونا ناخوي نخو ينقاس أصول تحتونا نحنا حاجة نعين دحر بقطة نحر حاتيت كنا نقول نفس خص تحت دخوين نسمعك خاب سبعي تيل كنا وعنا دا دخوين الحمد لله إن تما هي رخ بالخ اللي يخون بعفي قل أبقى تتفعل حد أوفيس ويمسوق الزلوا قال تبحرياتي قال نعم كنت متوا قال مرأة خنا نتخنا أم بعزي أنا أم حميلة أي تتعامل يا قال اختب لا تخلي أخن هنا تأتي زوج أين فلتين أنا نفس ناس ميت خميس أين فلتين ناكو ما لسه حدا سبسي نفسي يفلت يا زبسني كم زي فلت يزنقرنا ميت خميت خنفلت عينا هنا بوجح زو تدقول يدولو بقال بيجع الوزن شو نفس خاطريا لكن كنريا خلنا نفسنا كن عنا خلونا له انا نحس زي كون غيره كسب بدنا نخلي انا خمسي قبر خلي انا خمسي لا قال لك حفرا ولا خلي كن غيره ايه يليها قبول لنا نسيت مقبان بلو دلنا حاجه ناي كولكتيف تروما اكوب كان ناي دك انسو ابوت يدولو اسو كم نحنا كساي اسو خوينو نحويتي لنا خنوها نخلينا حدا خابت سبع زبلوتوسي انتايت نحنا علامه خنحكس على الناس حقا نصر كون له نمنتاي توحيد كان مسرح حسن نمنتاي انا خري خلخو كل جزيت ناتي قدام نهزهبو وهدت نحويت يدبل انا مجمره تخالق كستاخون نخلي توحيد ناسي كما غيرنا ندقنا نحجزهم ولا قنقة تقرنيا خم مهارو خون خلي حدا خاطر استي قل أنا خنعي كم أنا نفسي تحتيتيا ندك أنا قنقة تقرنيا خن مهورم قدام نتهيبون يعني نتهي مو تقرنيا مهيروم مو أمورو طوعة وعتبلنا يمس نتهي ترقم ندهلهم قال نبلهم كنسوم عم زي نخيل نسوقهم قال تجيرهم قال سي مخ تقرنيا زارقم مو نتهي ترقمسو تمجمرياتنا هنا توب برايورتي تقدام انه نهبوس انتاي السو مسفلقنا اوكي زياتا قدام انه نهبا
እዚኣ ከዓ ኩላህና ተሰማሚዕና ኣለና እሞ ነዚኣ ንክነተግብርሲ ተዋሃይድና ክንሰርሕ ንኽእል ዶ ትኾን ሸቅቲ ትሓቶ እወ ምስ በልና ምስ ድሕር ኩላህና ልብና ኣንቢርና ኣሎ ከዓ እቲ ውህደት ሽዑኡ ክመፅእ ክእል እዩ ግን ከምታ ዝበልኳ ማለት እዩ ከምዚ እናተጠማመጥካ እዚኣ እኮ ከምዚ ሓሲባህኒ ዶ ገለገለ ሕጂ እንታይ ኣሎ ንሓሰ ኣብዚ ናይ ማሕበር ወይ ከምዚ ናይ ትካል ገለ ኣነ ዘስተብህለሉ እቲ ንሕና ሕጂ ንኣብነት ትካል ኣውፂና ንበሎ ናይ ውህደት ናይ ተዋሂድካ ምስራሕ ናይ ገለ ኢልና እታ ንሕና ዕላማ እዚኣ ክነትግበር ኢልና ትካል ንውፅእ ሕጂ እንታይ ይፍጠር ክንዲ ኣብቲ ውህደትን ኣነ ንዓኻትክን ንስኻትክን ንዓይ ገለና ንሕና ክንዲ ንረኣያ ንተሓጋገዝ ንዳጋገፍ ንሰማማዕ ማለት ኣነ ሰምዕ ንስኻትክን ትሰምዓኒ ንሰማማዕ ክብል ከለኹስ ምስማዕ ማለት እየ ትልስን ከምቲ ዘለዎ ሰምዓክን ከይጠዋወኹ ገለ ማለት እዩ እዚ ክንዲ ዘተኩር እቲ ትትካል ዝያዳ ሓይል ሃልይዎሲ እቲ ናይ ሰብ ብቐሊሉ ክንኣትዎ ንኽእሲ ነቲ ክስታይናሲ እቲ መሪሕነሲ ዝያዳ ሓይሊ ይህልዎ ካብቲ ውልቀ ሰባት እሱ ዓብዪ ፀገም እዩ ኣብዚ ኩሉ ዝኾነ ናይ ፖለቲካ ጥራይ ኣይኮነን ወላ ናይ ማሕበራዊ ትካላት ክንዲ ኣነ ንስኻትክንን ቀዳምነት ዝወሃብሲ እቲ ትካሲ ንዓና ከገልግል ኢሉ እኳ እዩ ቆይሙ ደሎ ግን ብገንዘብ ክንእክብ ምስ ጀመርና ድዩ ሓደ ሰብ ቦታ ምስ ሓደ እቲኣ ኣካየዲ ስራሕ ዶ ገለ ሽመት ምስ ተዋሃቦ ሰብ እሙሩ ይጥዎ እዩ ሽዑ እንታይ ይኸውን ክንዲ ነንሕርሕና ተዋሂድና ንሰርሕ መን ኣብቲ ኣኾፍ በለ መን ያተኣገል እናተባልካ ሽዑ ኩሉ ፋሕብል ማለት እዩ ትውህደቱ ንኽእል ሕጂ ንሓንሳ እንታይ ኣሎ እቲ ትካል ከማን ይርድኣኒ እንድዩ ኣብዚ ዓይነት ሕብረተሰብ እናተቐመጥካ ሓደ ዓይነት ቅርፂ ክህልዎ ይርድኣኒ እዩ ግን ከምዚ ምሻሎ ሉስ ድኾነ ከምዚ ሞር ከምዚ ፋሕ ድበላ ዓይነት ቅርፂ ስ ክንፈጥር ንኽእል ኢና ከምዚ ደረጃ ዘይብሉ ትካል እንድሕር ክፍጠር ተኽኢሉ ፅቡቕ ምክንያቱ ከምዚ ምሻሎ ሕጂ ንኣብነት እንታይ ኣሎሲ እዚ ኣብ ናይ ተራፒ ግሩፕ ተራፒ ዝበሃል ኣሎ ወላ እቲ ተራፒስት የካይዱ እናሃለወሲ ከምዚ ሰርክል ዓይነት እንዲያታ ኮፍ መበሊት ኩሉ ሰብ ኣብ ሓደ ሰርክል ኮፍ ብል ሓደ ኣብቲ ላዕሊ ኮፍ ኢሉ ዝመርሕ እስኻ ክስቕበል ሕጂ ጊዳኻ ይገለ ድብል የለን ሓደ ኮንካሲ ትማየጥ ይህን ይህን ትብል ከምኡ ዓይነት ውህደት ክህሉ ከሎ እቲ ቅርፂ ከዓ ኩላካ ተዋሂድካ ትዛረበሉ ከምዚ ዘይ ምሻሎ ገሊኡ ገዛ ኣሎ እናተይ ዝስማዓኒ ማለት እዩ ኣብ ሓደ ገዛ ገሊኡ ምሻሎ ዓብ ገዛ ከምዚ ማንሽን ድመስል እቱ ክትብል ከለኻስ እቲ ገዛ ዝገዝኣካ ኮይኑ ስማዓካ ነቲ ገዛሲ ተምልኾ እቲ ሰብ ኣብኡ እናተቐመጠ ከሎሲ እቲ ሰብሲ ነቲ ገዛሲ የምልኾ እቲ ገዛስ ዝያዳ ቁፅርፅር ዘሎ ኮይኑ ስማዓካ ካብ ምሕር ምግዛፍን ብልጭልጭን ገለሲ ክትወላውሎ ነቲ ታመስትያት ገለ ኮይና ክትብስ ንዑ ከተገልግሎ ትነብር እቲ ገዛ ከዓ ከገልግለካ ኢሉ እኳ እዩ ተሰሪሑ ሕጂሲ ወግሐ ፀብሐሲ ክውልውላ ነቲኣ ዶ ነቲኣ ብርዕርዕ ድበለት ነቲኣ እዚኣ እኮ ክንደይ ዋጋ ሂበላ ክትብል ግዜካ ትሕልፎ ማለት ከምኡ ከዓ ክኾን ይኽእል እዩ ትትካሲ ከገልግለካ ኢሉ ምስ ሰርሕካዮሲ ተገምጢልካ ዝተገልግሎ እዚታት እውን ክርዳኣና ኢሉ እየ እምበር እታ ዘምፃኽያ ሳባ ሕጂ መጀመርያ ክንፅረልና ኣለዎ ኣየናይ ቀዳምነት ንህቦ ምስ ሃብናዮ ከዓ ተዋሂድና ክንሰርሕ ዶ ንኽእል ቴንኪዩ ሰብሪና ኣልዒልክ ዶ ኣለኺ ኢድኪ ጸጋ ኣነ ዶ ሓትት ሓንሳብ መንጎ ስራሕ ኮይኑ ኦኬ ጎ ኣሄድ ሓረጉ ኦኬ መጀመርያ ቀኒልና ሰብሪና ብጣዕሚ ፅቡቅ ኣስተምህሮ ቁሩብ ተወሳኺ መብርኺ ድደልያ እታ ፐርሰናል ባውንደሪ ዝበለታሲ ምስቲ ናህና ባህልን ምስቲ ናህና ልምድን ሽግር ቁሩብ ዘሎ ኮይኑ ይስማዓኒ ከመይ ጌርና ክነወሃህዶ ንኽእል ምክንያቱ ብኣንፃሩ ሓደ ሰብ ሽግሩ ነጊርካ እንተደኣ መፍትሒ ወይ ምዕዶ ወይ ገለዚ ሓጊዝካዮስ መሊሱ በኣሰካ እዩ ሕጂ ክትሓቶ ኣለካ ገለ ምስ ክትሓቲትካዮ ኢኸ መሊሱ እውን በኣሰካ እዩ ንኩልና ነገር ክኾስ መሊስካ ከዓ ትበኣሰኒ መሊስካ ከዓ ገለ ኢሉ መሊሱ በኣሰካ ሕጂ ብቁሩብ ኮንፊዥን ኣለና እሞ ኣብ ቁሩብ ተወሳኺ መብሪ ክትበና ካልእ ሓቂ ምዝራብ ሓቂ ንኩሉ ሰብ ተዛማዲ እዩ ንዓይ ሓቂ ንካልእ ሰብ ሓቂ ዘይክኸውን ይኽእል እዩ ሕጂ ሓሲኻ ካብ ክትዛረቦ ሩይ ፀገም ገይሩ ሰብሪና ከምዝገበረትኒ ወይ ሓርጎ ከምዝገበረትኒ እንተኢልካ ኖ
حرقي كونتن كم زجيراتكي ويسابرينا كونتن نسخي ختصقم كتبل تقدد أبقولي تصقم سي أبتزدارب زلو سواوي أبتزنقرك كادلو سو كوين سمعكا حجي إذا أقرب كل جزء بأسكا مالتي خمسة زول كوا تملس حكي مالتي يكون كل حكي تزامادي نعي حكي نسافرين حكي ديك خون خيلي أبزون نقراج أين ما أبجي حتى وسخي أستمر تتبنا thank you ثانك يو حرقو أيوة حرقو I think خديجة إذا حفا بلا نيرا دحر حرقو مالتي ما دير أحيانا تخون ماما تقا انا ريا اجري احنا حرقو حتى تصبوا مهنات تولك او دورة حق خيخ عابر استيو سافيحة خمسة حتر حد ازرابي لزارب دلوخ امبري كما استي كم بينو ونك قرب يخيليو انا بالمهناتو حج انت هالو كم تازبل كاس حق خيخ خوخو ريو مهناتو حج انا ندحر كم تزبلك عقدي ما زبلك وسي زي مخركني تخون كده زي مخركني زبولو نسالو انا حاب ما بيت تعبابي يخون خون ويجلسي سب كي حتى تنسو إلى صدق قدمي لأي مكرني مش كسو إلى سماتي مخركة أغريبا له حاجة أنا هم يرد عننيو سبك مخرون نخلو خي حتى تكون دحر مخيرون وانا يرد عننيو حاجي أنا حاجي كم زي جنت إيه ويس جنت إرجع لخبها على خليه تحبره تسمنا مالتي مهناتو انتي زي رد أقل مالتي بخوم يسبد وسدك انتي نزد أنتي اختزارو ولو دالي أقل حاجي اتنوبور زبحال انتنوبور زبحال قالو نقبرو ولا تولك أو درت نات حساس نات حاسك خلصي يسمعنا أكو مجمرة أكو تسمعنا ولا أنا أشتغل لنا جميرنا خو نخلي أبونا نادينا نتحسو أحواتنا قربابتنا بيت مرتسي مجمرة أكو خم قال سمعنا أكو كم قال وين نتجنا وين قال نبعثو وين نحب قال ده حرام مود أتاشعنا عطو إن شاء الله خم زيت الفكا عشان تهيدا أم خم يوتيواتنا نعطو توها هي نعم مالتي لم ينام شعو أنا زلمت كوسي حارو تخل إن الله مالتكو شعب بخم قايد خوريل كدلهم حجي نسخة كواحد تغير ندلخ نسخة والقاو درته قال له عنات بللخ أنا هاقش إذا ما صندله تزلمت كو زيت خوني أنت أخ خون كي أدب لك كدلهم نسي يزولو حجي كرد عنه له مالتي نسخ كرد أكي أنا ترديني كلها نندحر رديت على جن تمخوراي تخمزدو قال له خترفي مالتي ترديت يخلو دلو بخم عم قلت سكوازا ناي والقاو درت تحال كاليت نطب بذكرنا حرقو رسعيا هلا خطونكي ايوه حكي تاخذ لك زي ذكري حكي انا حد ذكري حكي ندخل حكي كونن السوق كل زي بأسكاي حاجة عادي أتعلم مسك تبغى تحطها حق بحال كل حق كل جزء زناي إن شاء الله ريلاتيفي إذا بحال كن أبزع بناي أمورو بناي أمورو تعنا خير أخل خت أبح هلا مالتيو حق بحال كله بتاع مجلتي definition كوننت مالتيو كوننت مالت كنتاي مالتيو تينا أنا حجي أبزع ساعات زيا كلتن أسران حدا نالا أب زوم كوينة يزارب علىه سمعان اللخن زيا مش تاع كوننت نقوله دحين حقي نقوله حجي سبي دولا لي ودي سبي ركب دحري كلتن أسران تايت قبرني كلتن أسران حدا تايت قبرني قلت لهم نسي أبزم نيرة قالت تزيلة سعني راتا كوننتكو تا تفاكتنا نزارب دنا فاكت سني كوننتيو نسوخ حق خنبلو نخلينا حجي اندحر حاروغو تتعرف كنسي دحار ميبي خديجة خا حاروغو تتعرفات كديا تيلاتني هو خبل خلي مخناتو تتعرف كني هي ويك خزارو بولي دليني ونك بالغلي حجي كحسو كويا بلين مالس خزارو بولي عيدلين يخبل كلهم ميبي كبأسكن وي أنا خبأس وهو كت عيدلهن عيدلين يخبل خلي حجي سنا قدنا يكونن وي بمول أتوصع وي كأتحسو قال دي كونسي تكون الناس كم تزولوا وي خمي جيري مخو خحدو نحر حاروغو تتعرف كنسي تحقق نبلا وي كون النسي حاروغو تتعرف عن إيه يخبل على كون النت يقو نتكون النت حق زبلا زلو حج كون النت كن كل ناسي زقات أمام مالتي وي كأتشبتي فاكت سحجي تخبدنا دلاكو تزاماديو قال نبدلنا عنهم نقرب ناي هدما خوينا تسمعن نحبي فوت خواسي ندحنا ابنت امنا حدا بعلت بيت امين بعل بيت كسي رينا مسحانت قال ندحري لو ما نحنتي كتقبلو زيده ليت مخادق ادلوا ندحركم زو خوينا حقس فتح له وكتالو جلسي كسم عيد اللي نحتل تخليها تخدو
مالس تأمرنا ونبال حتى كوين كاب ጭንቀት كاب كتر ጭንቀት أتوم مخا حسب من قلم بدو حلو دك خفا حولو دو ده حرسب انت خبلت يو قلا انبتبت كاوز ما تقويت مخاد تحققن تيع مالتي تكون الناس تحقق مالتي باين عن خيدة أنا حجي نتكون النت تقبلنا كيك حدنا انتاي نقبر كوبانا يدوسن مالسي نسب حجي كي حتى خديجة خيدة حرب تتعرفها نزبل يبلي ت wisdom دبحالك علوكو تي مشالو لبونات تتقب قنت تحسو مالتك عيكونا الساكو عدلا تا مشالو تعنا دبحاسيزيو هو Thank you. حتت مسبلكو كما يمهلاوا عبد اللي خمزلا فتسون كي قدوا مس نفاس صنيحوني وريا تنصافي فوق يحسبو زلو زحالوات زلو زحالوات عبيلانا بالعين عبيلانا بالعين عبيلانا بالعين بالعين إذا دجن حفتي ولا لا عبيلانا بالعين عبيلانا بالعين عبيلانا بالعين بالعين إذا دجن ولا عبيلانا قندت أبسترف أكالا أبقدلي كنت أبزير خبت نايت سما مغلي لمس حاطتكو قلان محلاو السميعي عبدي زي محلاو عبيلانا بالعين عبيلانا بالعين عبيلانا بالعين زاد جنحفتي بجوت سيترفع مسلا يكبر نزدي أكالا كوينو مغزن عرر نعطي كل حوان كساف زمات ناي إدو آيسان نعازوت ناي إدو آيسان نعازوت